ሰላም ሰላም ማዕላትኩም። ሕጂ ድማ ብዛዕባ ቀጻሊ ተገብሮ or progressive tense ክንርኢ ኢና። ንምዝማድ ዝኣክል፣ ቪድዮ 56 ግራመር፣ ቪድዮ 57 ረኣይዎን ኢኹም። እዚኣ ድማ ሳልሰይተን ማለት እዩ። እዚአን ከተገናዝብዎ እንተኽኢልኩም፣ ብጣዕሚ ጽቡቕ። እሞ ሰናይ ምክትታል። ካብተን ቃላት ኣይወጻኹን ኣለኹ። ኣሎ፣ ዘሎ፣ ሶ፣ ኩለን ኣስተብህሉለን። ኣብዚ ኣሎ ኹ ክብል ከለኹ፣ ኣለኹ ናይ ትገብሮ ዘለኻ ተግባር እዩ ዘመልክት። ዘለኹ ድማ ከምኡ ማለት እዩ። ዘለኹ። እዚ ብየማን ዘሎ፣ ከምቲ ኣቐዲመ ዝገለጽክዎ፣ መሰረት የብሉን። ስለዚ ክንስርዞ ኣለና። ዘለኹ፣ ምኽንያቱ እንታይ ኢልና? ካብ ኣሎ ዝብል ቃል፣ ዘሎ ዝብል ቃል ስለ ዝነቐለ፣ እዚ ግጉይ ኣጸሓሕፋ እዩ። እዚ ክኸውን ዘለዎ፣ እዚ ኣለኹ፣ ዘለኹ። ኣብነታት እምበኣር ንርአ። ኣነ ዝግኒ እበልዕ ኣለኹ። ኣነ ዝግኒ እበልዕ ኣለኹ። I am eating ዝግኒ። ኣነ ማይ እየ ዝሰቲ ዘለኹ። It is water that I am drinking። ካልእ ኣይኮንኩን ዝሰቲ ዘለኹ ማለት እዩ። እዚ ትርጉሙ ኣብዚ ዘለኹን ኣለኹን ኣጠቓቕመን እዚኣ ስትሬት ፎርወርድ ኣነ ዝግኒ በልዕ ኣለኹ። እዚ ግን it is water that I am drinking። ኣነ ማይ እየ ዝሰቲ ዘለኹ፣ ቡን ኣይኮንኩን፣ ሻሂ ኣይኮንኩን ምባል እዩ። ስፐሲፊካሊ፣ ትብለሉ ዘለኻ፣ ትጥቀመሉ ዘለኻ። ኣብዚ ብኣነ ዝብል ሳብጀክት ክንሰርሕ ጸኒሕና፣ ሕጂ ድማ እስኻ ዝብል፣ ኣሎኻ፣ ኣሎ እኻ፣ ዘሎኻ ድማ እዚአን ክንርእየን ኢና። ብሓጺር፣ ከምቲ ኣቐዲመ ዝጠቐስክዎ፣ እዚ ኢሊሚኔት ጌርና ነዚ ኣፖስትሮፍ ንትክኦ እሞ ከምዚ ንበብ፣ ኣሎኻ፣ ዘሎኻ። እዘን ብየማን ዘለዋ ኩሉ ግዜ ብጌጋ ስለ እንብለን ንምዝኽኻር እየ በዚ ጎኒ ምጽኤን። ኣገልግሎተን ግን ኣብዚ ክውድኣ ተስፋ ገብር። ኣሎኻ፣ ዘሎኻ። እስኻ ዝግኒ ትበልዕ ኣሎኻ። You are eating ዝግኒ። እስኻ ማይ ኢኻ ትሰቲ ዘሎኻ። It is water that you are drinking። ሓንቲ ዓይነት ኤግዛምፕል የምጽኤን። ምኽንያቱ ሳብጀክት ክንቀያየር ከለና፣ ንኣብነት ኣነ፣ እስኻ፣ እስኺ፣ ንሕና፣ እሱ፣ እሳ፣ እስኻትኩም፣ እስኻትክን፣ እሳቶም፣ እሳተን፣ ከምኡ ድማ፣ ናይ ክብርታት ሳብጀክትስ፣ እስኹም፣ እስኽን፣ እሶም፣ እሰን፣ እዚታት ክንጥቀም ከለና፣ እቲ ኣገባቡ፣ እቲ ሳብጀክት ቨርብ በብናቱ ስለ ዝጋጣጠም፣ ከይቀየርኩ እየ ዘምጸን ዘለኹ፣ መታን ከተስተብህሉለን። ቀጺልና እምበኣር ናይ እስኺ ክንርኢ ኢና። ኣሎ ኺ፣ ዘሎ ኺ። እዚ ድማ፣ ምስ ኣሕጸርናዮ፣ ኣሎኺ፣ ዘሎኺ ይኸውን። ኣሎኺ፣ ዘሎኺ። እዚ ብየማን ዘሎ ድማ እንዳ ጓሓፍ። ኣሎኺ፣ ዘሎኺ። እዚ እንታይ እዩ ዝገልጽ ዘሎ? ሶሪ፣ እዚኣ ከመልሳ ኣንዱ ክገብራ ዘለኺ። ኣብዚ ክንሪኦ ከለና፣ እስኺ ዝግኒ ትበልዒ ኣለኺ፣ ትገብርዮ ዘለኺ ማለት እዩ። ትገብርዮ ዘለኺ። እንታይ ትገብሪ ኣለኺ? ዝግኒ ትበልዒ ኣሎኺ። ስለዚ ነታ ኣሎ ኣብዚ ንጥቀመላ ከለና፣ እንታይ እያ ትገልጽ? እቲ ትገብሮ ዘለኻ ተግባር እዩ ዝገልጽ። እስኺ ዝግኒ ትበልዒ ኣሎኺ። ኣሎኪ ኣይኮነን። ኣሎኪ፣ ዝኾነ ነገር ዋንነት ኣሎኪ ማለት እዩ። እዚ ግን ኣሎኺ። You are eating ዝግኒ። እስኺ ማይ ኢኺ ትሰትዪ ዘሎኺ። It is water that you are drinking። ከምኡ ድማ ኣብ እሱ ንመልከት ሕጂ። እሱ ዝብል ሳብጀክት ክንመርጽ ኢና። ኣሎ፣ ዘሎ፣ ከምኡ እዚ ከይተቐየረ ኣሎ፣ ዘሎ ንብሎ ማለት እዩ። እሱ ዝግኒ እበልዕ ኣሎ። እሱ ዝግኒ እበልዕ ኣሎ። He is eating ዝግኒ። እሱ ማይ እዩ ዝሰቲ ዘሎ። It is water that he is drinking. It is water that he is drinking. ከምኡ ድማ ኣላ፣ ዘላ። እዚ ድማ ንምንታይ እዩ? ንኣንስተይቲ ዘገልግል እሳ ማለት እዩ ብሓፂሩ። ብዛዕባ እሳ ኢና ንዛረብ ዘለና ሕጂ። The subject is እሳ፣ she። እሳ ዝግኒ ትበልዕ ኣላ። እንታይ ትገብር ኣላ? እሳ ዝግኒ ትበልዕ ኣላ። She is eating ዝግኒ። እሳ ማይ እያ ትሰቲ ዘላ። እሳ እንታይ እያ ትገብር ዘላ? እሳ ማይ እያ ትሰቲ ዘላ። It is water that she is drinking. ማይ እያ ትሰቲ ዘላ። ጸባ ኣይኮነትን ትሰቲ ዘላ። ማይ እያ ትሰቲ ዘላ። ስለዚ ኣጠቓቕማኣ እታ ዘላ ኣላን ፍልልየን ንርኣየን። እሳ ቀዳማይ ነገር እያ፣ እዩ ትወስድ ኩሉ ግዜ። እታ ዘላ ክንጥቀም ከለና ኣብዚ ኣይንጥቀመላን ኢና። እሳ ዝግኒ ትበልዕ ኣላ ንብል። ኣብዚ ግን እሳ ማይ ትሰቲ ዘላ ክበሃል ኣይከኣልን እዩ። ትሰቲ ዘላ፣ እሳ ማይ ትሰቲ ዘላ ኣይኮነን። እሳ ማይ እያ ትሰቲ ዘላ። ኦኬ፣ እታ ዘላ ድማ እሳ ማይ ዘላ ትሰቲ እያ ገለ ክንብል ኣይንኽእልን ኢና። ኩሉ ኣገባብ ኣለዎ። እሳ ማይ እያ ትሰቲ ዘላ። It is water that she is drinking. That she is drinking. ኣብዚ ድማ ብዛዕባ ኣሎና፣ ኣሎና ወይ ድማ ዘሎና፣ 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 ኣሎና፣ ኣሎና ከምዚ ጌርና ንትክኣ ማለት እዩ። ምክንያቱ እንታይ ኢልና ነዚ ኣፖስትሮፍ፣ ነዚ ኢሊሚኔት ጌርና ኣፖስትሮፍ ንገብሮ፣ ንቕይሮ። ሶ ኣሎና ይኸውን፣ ዘሎና ኢሉ ቃል ይትካእ። እዚ ብየማን ዘሎ መዘኻኸሪ፣ እዚ ብጌጋ ስለ ንጽሕፎ እየ ዘዘክረኩም ዘለኹ። መሰረት የብሉን። ኣብኡ ከለናስ ተገንዚብና ኣለና ካበይ ከም ዝመጸ። ሶ ኣሎ እና ኣሎና፣ ዘሎና፣ ዘሎና። ዘሎና ኢልኩም ድማ ኣይተንብብዎ። ኣሎና ዘይኮነ ኣሎና፣ ኣሎና ንገብሮ ዘለና ሕጂ እዩ። ከምዚ ንገብር ኢና ዘለና ክብል ዘሎና። ሶ ረኣይዋ እዚኣ ድማ፣ እዛ ኣብነት እዚኣ፣ ንሕና ዝግኒ ንበልዕ ኣሎና። ኣሎና ኣይብልኒ። ኣሎና ተኢለ ብዛዕባ ዋንነት እየ ዝገልጽ ዘለኹ። ሕጂ ግን ኣለስልስ ኣቢለ፣ ንሕና ዝግኒ ንበልዕ ኣሎና። We are eating ዝግኒ። ንሕና ማይ ኢና ንሰቲ ዘሎና። It is water that we are drinking. ንብዙሓት ድማ ሕጂ ኣለኻትኩም you እየ ክጥቀም። You ንብዙሓት። Or እስኻትኩም ንደቂ ተባዕትዮ። For male genders፣ እስኻትኩም። I'm talking about plural of you for males. ኣሎ እኻትኩም። እዚኣ ኣፖስትሮፍ ጌርና፣ ነዚኣ ኢሊሚኔት ጌርና ብኣፖስትሮፍ ተኪእናያ። ኣሎኻትኩም ትኸውን። እዚኣ ድማ ከምኡ ዘሎኻትኩም፣ ዘሎ ኻትኩም፣ ዘሎ ኻትኩም። ብተባዕታይ ጥራሕ እዩ ዝኸውን። ኣብዚ ኣላ ዘላ ክንጥቀመላ ኣይንኽእል ኢና። ዘላኻትኩም ወይ ድማ ኣላኻትኩም ኣይንብል ኢና። ኣሎኻትኩም፣ ኣሎ and ዘሎ ጥራሕ ኢና ኣብዚ ንጥቀም። ኣሎኻትኩም፣ ዘሎኻትኩም። እዚ ድማ ጉጉይ ምዃኑ፣ ምኽንያቱ እዛ ፊደል እዚኣ ብጌጋ እያ ኣትያ ዘላ። ኦኬ፣ ኣለ ኣይኮነን፣ ኣሎ ካብ ዝብል ቃል እምበር ኣለ ወይ ድማ ካብ ዘለ ዝብል ቃል ኣይኮነን፣ ዘሎን ኣሎን እዩ። ስለዚ በዚ ክንዝክሮ ይግባኣና። ኩሉ ግዜ ሪመምበር፣ እዚ ኢንሰርክል ገይረዮ ዘለኹ እቲ ቅኑዕ ማለት እዩ። ቅኑዕ ዘሎ ኻትኩም፣ ብጸጋም ዘሎ ኩሉ ግዜ ቅኑዕ እዩ። ሕጽረት ቃላት ተጠቂምና ጥራሕ ኢና እዚ እቲ ዝውቱር ንገብሮ ማለት እዩ። ኣሎኻትኩም፣ ዘሎኻትኩም። ስለዚ ኣብነታት ክንሰርሕ ከለና ንርአ። እስኻትኩም ዝግኒ ትበልዑ ኣሎኻትኩም። ኣብዚኣ ሓንቲ ከዘክርኩም ዝደሊ፣ ኣሎኻትኩም እንተ ደኣ ኢለ፣ እዚ መጀመርታ ነገር፣ እዚ ስም ምስ እዚ ዓንቀጽ ክሰማማዕ ክኽእል ኣለዎ። I'm talking about the subject that should agree with the verb. እስኻትኩም ኢለ ዝግኒ ትበልዑ ኣለኻትኩም ክብል ይመርጽ። ኣለኻትኩም ክብል ይመርጽ። ኣለኻትኩም እንተ ደኣ ኢለ ኦረዲ ናይ ብዙሓት ምዃኑ ይገልጽ ኣለኹ። ግን to be safe ድማ ትበልዑታ ክበሃል ይከኣል እዩ። ትበልዑታ ኣለኻትኩም። ግን I prefer እስኻትኩም ዝግኒ ትበልዑ ኣለኻትኩም። ኦኬ፣ ዘይኮነ ትበልዑታ ፕሉራል ናይ ብዝሒ ዝገልጽ እዩ። You are eating ዝግኒ። ከምኡ ድማ እስኻትኩም ማይ ኢኻትኩም ትሰትዩ ዘለኻትኩም። ኣብዚኣ ድማ ከዘኻኽረኩም ዝደሊ፣ እስኻትኩም እንድሕር ኢለ፣ በቲ ንሕና ልሙድ እንታይ ኢና ንብል? እስኻትኩም ማይ ትሰትዩ ኣለኹም ኢና ንብል። ኦኦ፣ ጌጋ። እስኻትኩም ማይ ኢኹም ትሰትዩ ዘለኹም? ኣቦይ ዮሴፍ ማይ ኢኹም ትሰትዩ ዘለኹም እየ ዝብል። ሕጂ ሓደ ኣይኮነን። እስኻትኩም ክብል ከለኹ ኣቦ ዮሴፍን ምስ ኣዕሩኽቶም ወይ ምስ ኣሕዋቶም ኮፍ ኢሎም ኣለዉ። እስኻትኩም ክብሎም ከለኹ ንዓኣቶም ብዙሓት እዮም። ነቦ ዮሴፍ ንበይኖም ግን ኣቦ ዮሴፍ ማይ ትሰትዩ ኣለኹም። ስለዚ እታ እስኻትኩም ብማይ ትሰትዩ ኣለኹም ክትካእ የብላን። እቲ ናይ ክብሪ ንሓደ ሰብ ንጥቀመሉ፣ ንብዙሓት ንጥቀመሉ ፈላሊና ክንሪኦ ኣሎና። ናይ ብዙሓት ምስ ብዙሓት፣ ናይ ውሑዳት ምስ ውሑዳት ክኸውን ኣለዎ። እስኻትኩም ማይ ኢኻትኩም፣ ኣብዚ ማይ ኢኹም ኣይብልኒ፣ ማይ ኢኻትኩም ትሰትዩ ዘለኻትኩም። እወ፣ እዚኣ ግን እንታይ ኢለኩም ከም ምርጫ፣ መብዛሕትኡ ግዜ እንተ ደኣ ብዙሓት ፈለው ትገብር ኣላ ኣብዚ፣ ትሰትዩ ዘለኻትኩም፣ ትበልዑ ዘለኻትኩም ክብል ይከኣል እዩ። ግን እታ ከም ኦፕሽን ኣምፅኤልኩም ኣለኹ ይበሃል ስለ ዝኾነ። ከምኡ ድማ ኣብዚ ኣሎ ኻትክን፣ ሕጂ ብስኻትክን እየ ዝዛረብ ዘለኹ። You for females እየ ዝዛረብ ዘለኹ። ኣብዚ you for females፣ ኣለኻትክን፣ ዘሎ ኻትክን፣ ኣለኻትክን፣ ዘሎ ኻትክን። እዚ ግን this is always, we dismiss this one because it is incorrect. Alright? So you have to use all the time ኣለኻትኩም ክንብል ክንክእል ኣለና። ዘለኻትክን። ኦኬ? ሕጂ ኣብዚ ንርአ ኣብነት። ኣብነት ንርአ፣ እስኻትክን ዝግኒ ትበልዓ ኣለኻትክን። ኩሉ ግዜ እንታይ ኢለኩም? ኣለኻትክን፣ ኣለኻትኩም፣ ገለ ትጥቀም እንድሕር ኣለኻ ብቕድሚኡ ዘሎ ትበልዓ፣ ትበልዑ ክትብል ሴፍ እዩ። ግን እታ ታ ድማ ፖሲቢሊቲ ከም ዘለዋ እየ ዝነግረኩም ዘለኹ። ንስኻትክን ዝግኒ ትበልዓታ ኣለኻትክን። You are eating ዝግኒ። ኣብዚ ድማ እስኻትክን ማይ ኢኻትክን ትሰትያ ዘለኻትክን። ሕጂ በቲ ልሙድ እንታይ ኢና ንብል? እስኻትክን ማይ ኢኽን ትሰትያ ዘለኽን። ኦ፣ ጌጋ። እስኻትክን ማይ ኢኽን ትሰትያ ዘለኽን። እስኻትክን፣ ነደይ ኣበባ እየ ከምኡ ዝብለን። ኣደይ ኣበባ ማይ ኢኽን ትሰትያ ዘለኽን ዝብል እምበር፣ ንብዙሓት እስኻትክን ተተጠቒመ ኣደይ ኣበባ ንኣሕዋተንን፣ እቲ ኣጠቓቕማ ናይ subject verb agreement ክንዝንግዖ የብልናን። ነቲ ስምን ዓንቀጽን ክሰማማዕ ከም ዘለዎ ክንዝንግዕ የብልናን። እስኻትክን ማይ ኢኻትክን፣ ኢኽን ዘይኮነ ኢኻትክን ንብዙሓት ትሰትያ ዘለኻትክን፣ ትሰትያ ዘለኻትክን እንተኢለ ርዱእ እዩ። ግን እታ ድማ ሴፍ እያ፣ ክትጥቀመላ ከምዚ ኣብ ላዕሊ ዝጠቐስኩዋ ማለት እዩ። ሶ ኩሉ ግዜ ዘክርዋ። ምክንያቱ ኣብ ኣቐድም ኣቢለ ኣብ ካልእ ቪድዮታት እንታይ ኢለኩም ነይረ? እዚ ፐናልቲ የብሉን። እቲ ማለት ሲ ትሰትያ ዘለኻትክን እንተ ኢለ ርዱእ እዩ ናይ ብዙሓት ትዛረብ ከም ዘለኻ። ግን እዚኣ ድማ ግራማቲካሊ ሴፍ ምዃና ምዝካር የድሊ። ኦኬ፣ it is water that you are drinking ይብል ኣለኹ ማለት እዩ ንብዙሓት ሰባት። እዚኣ ድማ ነስተብህለላ። ሕጂ ኩሉ ግዜ እታ እንታይ ኢለኩም፣ እቲ ናይ ኮንፊውዥን ዝፈጥር፣ እስኻትኩም፣ እስኻትክን፣ እሳቶም፣ እሳተን ዝብላ ሳብጀክትስ ክንጥቀም ከለና እዩ። ምክንያቱ ናይቲ ኣባዛዝሓ ብግቡእ ስለ ዘይተምሃርናዮ። ብግቡእ ስለ ዘይተምሃርናዮ ድማ ኩሉ ግዜ ኣብ ተራ ዘረባና ስለ ዘይነውዕሎ፣ ብግቡእ ስለ ዘይነውዕሎ፣ ሕጂ ተመሊስና ገለ ክንሪኦ ከለና እንታይ ኮይኑ እዩ ዝስምዓና? ካልእ ኤልያን ዝኾነ ቋንቋ ኮይኑ እዩ ዝስምዓና። ግን ብርግጽ ክንመሃሮ ክንክእል ኣለና፣ ክንፈልጦ፣ ክንፍትሾ ግቡእና እዩ። ኣብዚኣ ንብዙሓት እሳቶም ክብል ከለኹ ኣሎ ኡታ፣ ኣለውታ፣ ዘሎ፣ እዚኣ ድማ ከምኡ ነታ ኣፖስትሮፍ፣ ነዚኣ ብኣፖስትሮፍ ቀይረ ዘለውታ ትኸውን። ሲ ኣለውታ፣ ዘለውታ። ሕራይ፣ እዚ ግን ለ ክንጥቀም የብልናን። ስለዚ እዚ ክርፈት ኣለዎ። ኤክስ እዚ ኩሉ። እዚ ግን ኣሎ ውታ፣ ዘሎ ውታ። ንገዛእ ርእሰይ ብዙሕ ግዜ ክጽሕፍ ከለኹ፣ ዋላ ኣብ ዝሓለፈ ቪድዮታት ኣቕሊብኩምለይ ትኾኑ፣ እዚ ኣፖስትሮፍ ይርስዖ እየ። ምክንያቱ ልምዲ ኩሉ ግዜ ይስዕረካ እዩ። ግን ክንፈልጦ ጽቡቕ በቲ ኣገባቡ። ምክንያቱ ካብዛ ቃል እዚኣ እንድያ ትመጽእ ዘላ፣ እታ ካንስል ዝገበርናያ ፊደል ትዝከር ኣላ በታ ኣፖስትሮፍ። ሓደ ፊደል ኣጥፊእና ኣለና ኢና ንብል ዘለና። እቲ ፊደል ድማ ካብ ቫወልስ እዩ፣ ኮንሶናንትስ ኣይኮነን። ቫወልስ፣ እቶም ቫወልስ ድማ ከም በዓል እ ናይ አ ፋሚሊ ዝኾኑ ማለት እዮም። ስለዚ ኣሎ ውታ ትኸውን፣ ኣለውታ፣ ዘለውታ። ሕጂ ሕጂ እሳቶም ኢለ ክዛረብ ከለኹ ማለት እዩ። ኣብዚኣ እሳቶም ዝግኒ እበልዑ ኣለውታ። ሕጂ እዚኣ ንምንታይ እየ ኣብ ብራኬት የእትየልኩም? ኣለውታ ንብዙሓት ምዃና ስለ ትገልጽ፣ ከምዚ ኣብዚ እንታይ ኢለኩም? ኣለኻትኩም እንተ ደኣ ተጠቒምና፣ ኣለኻትክን ትበልዓ ኣለኻትክን ክብል እኽእል እየ። ትሰትያ ኣለኻትክን ክብል እኽእል እየ። ግን ነታ ታ ድማ ክጥቀመላ ይከኣል እዩ። ግን ኦረዲ ኣብዚ ብፕሉራል ንጥቀም ስለ ዘለና ርዱእ እዩ። ትሰትያ ዘለኻትክን ክብል ከለኹ ንብዙሓት ይዛረብ ከም ዘለኹ፣ ትበልዓ ኣለኻትክን ክብል ከለኹ፣ ኦኬ፣ እታ ታ ግን ስቲል ሴፍ እያ። ኣብዚ ድማ ሕጂ ከምኡ ማለት እዩ። እሳቶም ዝግኒ ይበልዑ ኣለውታ። እታ ኣለውታ ማስት እያ፣ እታ መዕፀዊት ዓንቀፅ። ምክንያቱ እሳቶም እዮም። እሳቶም እንታይ ይገብሩ ኣለዉ? ሕጂ ዝገብርዎ ዘለዉ፣ እሳቶም ዝግኒ ይበልዑ ኣለውታ። ሕጂ they are eating ዝግኒ። You know፣ በቲ ግቡእ፣ በቲ ንሕና ዝለመድናዮ ግን እንታይ ኢና ንበል? እሳቶም ዝግኒ ይበልዑ ኣለዉ። ኣሃ፣ ኣቦ ዮሴፍ ዝግኒ ይበልዑ ኣለዉ። ምስ ሓደ ሰብ ኢና ነመዓራርያ ዘለና። ምስ ሓደ ሰብ። ኣቦ ዮሴፍ ዝግኒ ይበልዑ ኣለዉ ከም ንብል ኩላህና ኣንደርስታንድ ንገብር ኢና፣ ምሽ? ሕጂ ድማ ነዚኣ እሳቶም ኢልናሲ፣ እሳቶም ዝግኒ ይበልዑ ኣለዉ ተኢልና ጌጋ እዩ። እዚ ናይ ሓደ ሰብ፣ ናይ ሓደ፣ ናይ ዓብዪ ሰብ ምስ ናይ ብዙሓት ንሓወሶ ኣለና ኣብቲ ሰንተንስ ማለት እዩ። እሳቶም ተኢልና እቲ ናይ ብዙሓት ብብዙሓት፣ ናይ ውሑዳት ድማ፣ ናይ ሓደ ድማ ብሓደ ክውዳእ እዩ ዘለዎ። ስለዚ እዚኣ ኣይንረስዓያ። እሳቶም ዝግኒ ይበልዑ ኣለውታ። መብዛሕትኡ ግዜ ከምዚ ክልቲአን ታታ ድሕር ኮይነን ነቲ ሰንተንስና ቬግ ክገብሮ ይኽእል እዩ። ከምኡ ኮይኑ ይስምዓና። እሳቶም ዝግኒ ይበልዑ ኣለውታ ክንብል ጽቡቕ። ምኽንያቱ ይበልዑ ኣለውታ ተይልና፣ ይበልዑ ኣለውታ ተይልናስ ብዙሓት ይበልዑ ከም ዘለዉ ርግጸኛታት ኢና። ስለዚ ነታ ታ ኦፕሽናል እየ ኣብዚኣ ገዲፈልኩም። እሳቶም ዝግኒ ይበልዑ ኣለውታ። ኦኬ? To be safe ግን you can use it። ግን እንታይ ብለኩም ኣለኹ? እዚ ንጹር እዩ። እሳቶም ዝግኒ ይበልዑ ኣለውታ። They are eating ዝግኒ። እሳቶም ማይ እያቶም ዝሰትዩ፣ the same ከምኣ ማለት እዩ፣ ዝሰትዩ ዘለውታ። እዚኣ ማስት እያ። ዘለውታ ማስት እዩ። እዚኣ ግን እዛ ዝሰትዩ፣ ዝሰትዩታ ወይ ድማ ዝሰትዩ ዘለውታ ክንብል ንኽእል ማለት እዩ። እያቶም ድማ ኣብዚ ኣይትረስዕዋ። ንኣብነት ሕጂ ሓደ ሰብኣይ እንድሕር ኮይኖም ኣቦ ዮሃንስ ኣብዚሕናዮም ዶ? ኣቦ ዮናስ ዋላ ንበል። ኣቦ ዮናስ ማይ እዮም ዝሰትዩ ዘለዉ ንበል፣ ምሽ? ንሓደ ሰብ። ሕጂ እሳቶም ማይ እዮም ዝሰትዩ ዘለዉ በቲ ልሙድ ጌጋ ዝኾነ ኣዘራርባና ክንቅጽሎ የብልናን። እሳቶም ማይ እዮም ዝሰትዩ ዘለዉ? ኖ፣ ኖ። ኣቦ ዮሴፍ እዮም ማይ ዝሰትዩ ዘለዉ። ኣቦ ዮሴፍ ማይ እዮም ዝሰትዩ ዘለዉ ንብል ንሓደ ሰብ። ስለዚ፣ ሪመምበር፣ እሳቶም ዝብል ሳብጀክት እንተ ደኣ ተጠቒምና፣ እሳቶም ዝብል ስም እንተ ደኣ ንጥቀም ኣለና፣ ዋእ፣ እቲ መጋጥምቱ ድማ፣ መሳነይቱ ድማ፣ እቲ መሳነይቱ ማለት ክብል ከለኹ፣ እቲ ዓንቀጽ ድማ ምስኡ ዝሰማማዕ ክኸውን ኣለዎ። እሳቶም ማይ እያቶም ዝሰትዩ ዘለውታ። Remember this always. It is water that they are drinking. ከምኡ ድማ ንደቂ ኣንስትዮ እሳተን ክጥቀም ከለኹ፣ እዚ ዝስዕብ ይጥቀም፣ ዝስዕብ ዓንቀጽ ማለት እዩ። ኣሎ ዋታ፣ ዘሎ ዋታ። እዚ ድማ ነዚ ካንስል ጌርና ወይ ኢሊሚኔት ጌርና፣ ኣለዋታ ይኸውን፣ ዘለዋታ። እዚ ድማ እቲ ንጋገዮ እየ ኣብዚ ዘንጸባርቆ ዘለኹ። ስለዚ ኩሉ ግዜ ክንዝክሮ ዘለና እዚ ጌጋ እዩ። እዚ ኣበሃህላ እዚ፣ እዚ ኣገባብ እዚ ጌጋ እዩ። እዚ ኢና ክንጥቀም ዘለና። ኣለዋታ፣ ዘለዋታ ክንብል ክንክእል ኣለና። ስለዚ እሳተን ዝግኒ ይበልዓ ኣለዋታ ይብል። እዚኣ እንታይ ኢለኩም? ኣለዋታ ስለ ተጠቐምና፣ እበልዓ ኣለዋታ፣ እሴትያ ኣለዋታ፣ ይድቅሳ ኣለዋታ፣ ይኽደና ኣለዋታ ክንብል ንኽእል ኢና። ይኽደናታ ኣለዋታ፣ ይበልዓታ፣ ይሰትያታ ገለ ክንብል ንኽእል ኢና። ግን ነቲ ኣገባብና ስሙዝ ክገብሮ፣ እሳተን ዝግኒ ይበልዓ ኣለዋታ። ንጹር እዩ፣ ናይ ብዙሓት ይዛረብ ከም ዘለኹ። ከምዚ ይኮንኩን ዝብል ዘለኹ። እሰን ዝግኒ ይበልዓ ኣለዋ ኣይኮንኩን ኢለ። እሰን ማለት ሲ ንሓንቲ ዓባይ ሰበይቲ። እዚ ግን ንብዙሓት እየ ዝዛረብ ዘለኹ። እሳተን ዝግኒ ይበልዓ ኣለዋታ። ሶ እዛ ቀዳመይቲ ታ ኦፕሽናል ምዃና የዘኻኽረኩም ኣለኹ። They are eating ዝግኒ። እሳተን ማይ እያተን ዝሰትያታ ዘለዋታ ወይ ድማ ዝሰትያ ዘለዋታ። እሳተን፣ እሳተን፣ እወ። በቲ ንሕና ንብሎ ግን እንታይ ምበልና? እሳተን ማይ እየን ዝሰትያ ዘለዋ ንብል። በቲ ልምዲ ዘምጻእናዮ ማለት እዩ። ክደግማ፣ እሳተን ማይ እየን ዝሰትያ ዘለዋ። ኖ፣ ኖ። ኣደይ ለምለም ማይ እየን ዝሰትያ ዘለዋ ደኣ ንብል እምበር፣ እሳተን እንተኢልና ኩሉ ግዜ ንዘክር፣ ብዙሕ ምስ ብዙሕ። እሳተን ማይ እየን ዘይኮነ፣ እዚ እያተን፣ ብዙሓት እየን ሕጂ ዝሰትያ ዘለዋታ። ወይ ድማ እዚኣ ከምታ ዝበልኳ ታታ እውን ክትጥቀመላ ትኽእል። It is water that they are drinking። ሕጂ ድማ ናይ ክብርታት ክንርኢ ኢና። እዚ ናይ ክብርታት መብዛሕትኡ ግዜ እንታይ ጥራሕ እዩ ዘደናግረና? እቲ ናይ ክብርስ ናይ ብዙሓት ሰባት ይመስለና። እቲ ናይ ክብሪ ናይ ብዙሓት መስለና። ስለዚ ክንዝክሮ ዘለና ኣሎ እኹም ዘሎ እዚ ኣለኹም ይኸውን። ዘሎ እኹም ዘሎ ድማ ዘለኹም ይኸውን። እዚ ግን ጉጉይ ኣበሃህላ እዩ። ኣለኹም፣ ዘለኹም። So remember፣ ኣሎ ኹም፣ ዘለኹም። እዚኣ ድማ እስኹም ንብል። ንኣብነት ናይ ክብሪ ዘለዋ ኣየኖት እየን? እስኹም፣ እስኽን፣ እሶም፣ እሰን ዝብላ ሳብጀክትስ እየን። እዚአን ኣስማት እዚኣተን ኢና ክንዝክረን ዘለና ኩሉ ግዜ። እተን ናይ ክብርታት እስኹም፣ ኣበ ዮሴፍ እስኹም፣ ኣብ ኣደይ ለምለም እስኽን፣ ኣቦ ዮሴፍ እሶም፣ ኣደይ ለምለም እሰን። ስለዚ እስከ ሕጂ ናይ እስኹም ንርኤ። እስኹም፣ እስኹም እንታይ ኢልና? ኣለኹም። እስኹም ዝግኒ ትበልዑ ኣለኹም። ኣብዚ ሕጂ ታ፣ እዚ ታ ዝብል ትበልዑታ ትሰትዩታ ኣይኣቱን እዩ። ኣብዚ ናይ ክብሪ ፈጺሙ ኣይኣቱን እዩ። እዚ፣ እስኹም ዝግኒ ትበልዑ ኣለኹም እየ ዝብል። You are eating ዝግኒ። እስኹም ማይ ኢኹም ትሰትዩ ዘለኹም። ማይ ኢኻትኩም ኣይብልን እየ ሕጂ። ማይ ኢኻትኩም ትሰትዩታ ዘለኹም ገለ ኣይብልን እየ። ሓደ ሰብ እዩ። እስኹም ማይ ኢኹም ትሰትዩ ዘለኹም። ነስተውዕለሉ። It is water that you are drinking። ከምኡ ድማ እስኽን እንተ ደኣ ክብል ኮይነ ኣሎኽን፣ ዘሎኽን፣ እዚኣ ድማ ንርኣየን። ኣሎ እኽን፣ ዘሎ እኽን። So እዚ ብሓጺር ኣሎኽን ከም ዝኸውን፣ ምኽንያቱ ነዚ ብኣፖስትሮፍ ንትክኦ ኣሎና። ኣሎኽን፣ ዘሎኽን። ብየማን ዘሎ ኩሉ ግዜ እንታይ ኢለኩም? እንዳ ጓሓፍ፣ ጎደፋ። እስኽን ዝግኒ ትበልዓ ኣሎኽን። Yes, you are eating ዝግኒ። እስኽን፣ ኣሃ፣ ኣደይ ህይወት ማይ ኢኽን ትሰትያ ዘለኽን። ጸባ ኣይኮንክንን ትሰትያ ዘለኽን። እስኽን ማይ ኢኽን ትሰትያ ዘለኽን። ስዋ ኣይኮንክን ትሰትያ ዘለኽን። እስኽን ማይ ኢኽን ትሰትያ ዘለኽን። It is water that you are drinking። Yes። ከምኡ ድማ ናይ እሶም ክንርኢ ኢና። እሱ ድማ ብኣሎ እው፣ ዘሎ እው ዝብል እንታይ ዝበሃል ኣገባብ ንርኣዮ። ኣለዉ፣ ዘለዉ፣ ኣለዉ፣ ዘለዉ፣ ኣለዉ፣ ዘለዉ። እሶም ዝግኒ እበልዑ ኣለዉ ይብል። እንታይ ገብሩ ኣለዉ? እሶም ዝግኒ ይበልዑ ኣለዉ። He is eating ዝግኒ። እሶም ማይ እዮም ዝሰትዩ ዘለዉ። እሶም ማይ እዮም ዝሰትዩ። እንታይ ገብሩ ኣለዉ? እሶም ማይ እዮም ዝሰትዩ ዘለዉ። ሻሂ ኣይኮኑን ዝሰትዩ ዘለዉ። It is water that he is drinking። Specifically እዚ እንታይ እዩ ዝገልጽ ዘሎ? ማለትሲ ሓንቲ ፓርቲኩላር ነገር እየ ዝገብር ዘለኹ፣ ካልእ ኣይኮንኩን ዝገብር ዘለኹ ንምባል እዩ ዘስምዕ። ኣነ ብዙሕ ነገር እዚ ብዘለዉ ክዛረብ ከለኹ፣ ኣበ ዮሃንስ ይሓርሱ ኣይኮኑን፣ ይቕጥቅጡ እዮም ዘለዉ። ከምዚታት ንምባል እዩ። እሶም ማይ እዮም ዝሰትዩ ዘለዉ። ከምኡ ድማ ንጓል ኣንስተይቲ፣ ዓባይ ሰበይቲ፣ እሰን ኣለዋ እብለን። ኣለዋ፣ እዋ፣ ዘለዋ፣ ኣለዋ፣ ዘለዋ ንብለን ማለት እዩ። ኣለዋ እዚ ብጌጋ ከም ዝበሃል ዘኻኽረኩም ኣለኹ። ልክዕ ከምቲ ኣብ ኣቐድም ኣቢልና ዝገለጽናዮ ማለት እዩ። So ኣብዘን ኣገባብ እዚአን ድማ እሰን ዝግኒ ይበልዓ ኣለዋ። She is eating ዝግኒ። እሰን ማይ እየን ዝሰትያ ዘለዋ። እሰን ማይ እየን ዝሰትያ ዘለዋ። It is water that she is drinking። ስለዚ ብዙሕ ሰብ እንታይ ጸገም ኣለና? እሰን ማይ እየን ዝሰትያ ዘለዋ ሲ ንብዙሓት ደቂ ኣንስትዮ ትብሎ ከም ዘለኻ ኮይኑ ዝርድኦም ሰባት ኣለዉ። ግን እሰን እንተኢልና ንሓንቲ ሰበይቲ እዩ። እሰን፣ እሳተን ክንብል ኣለና ንብዙሓት። እሳተን ዝብል ተተጠቒምና ድማ እሳተን ማይ እያተን ክብል ኣለኒ። ማይ እየን ክብል፣ ዝሰትያ ዘለዋታ ክብል ኣለኒ ንብዙሓት እንድሕር ኮይነን። ስለዚ ፈላሊና ክንሪኦ ይግባኣና። ሕጂ መብዛሕትኡ ግዜ ዘጋግየና እንታይ እዩ? እቲ ናይ ክብርታት እንዳተረፈ መፅዩ። ሕጂ ብወለድና ብጎቦ እዮም ዝጥቀምሉ ነይሮም። እቶም ቀዳሞት ብጎቦ ይጥቀምሉ። ብናይ ክብሪ ዝዛረቡ እንድሕር ኣልዮም ብናይ ክብሪ እዩ ዝውዳእ። ዘንጢሎም ዝዛረብዎ መንእሰይ ገለ ተኮይኑ ድማ ብኸምኡ እዩ ዝውዳእ ነይሩ። ሕጂ ግን እቲ ቋንቋ ኣይተረፈን፣ ተደባሊቑ መንጎ ተሪፉ ኣሎ። እቲ ሰብ ነቲ ባህሊ እንዳገደፎ መፅዩ። ሕጂ እንታይ ይኸውን ኣሎ? በቃ ኩሉ ሕውስውስ ነብሎ። ስለዚ ፈላሊና ክንሪኦ ይግባእ። ቋንቋና ክንዕቅቦ ክንክእል ኣለና። እንተ ደኣ ገዲፍካዮ ድማ እንታይ እዩ ዝመስለካ? ሕጂ እስኻ ኣብ ሓደ ቦታ ትገድፎ፣ ኣብ ካልእ ቦታ ግን ይዛረብሉ። ንኣብነት ሕጂ ኣብ ኤርትራ ነቲ ባህሊ ንሱ ንገድፎ፣ ኣብ ትግራይ ዝዛረብሉ እንድሕር ኮይኖም እንታይ ይመስለና ሽዑ? ናይ ትግራይ ቋንቋ ኮይኑ ይስምዓና። እቲ ትግርኛ ግን ሓደ እዩ። ክንመላላእ ኢና ዘለና። ክንመላላእ ኣለና። እቲ ቅኑዕ ኣገባብ ክጸሓፍን ክንበብን ክኽእል ኣለዎ ወይ ድማ ይግብኦ ክብለኩም ይፈቱ። ብዝተረፈ ነዘን ሰለስተ ቪድዮታት ብፍልታ ናምበር 56፣ 57፣ እዚኣ ድማ 58 ደጋጊምኩም ፈላሊኹም ክትርእይወን ደስ ዝብለኒ። I am sure ድማ that you benefit from it። ብዝተረፈ ሰሰናዩ ጠጥዕሙ ንዓኻትኩም ይኹን።